ሰላም ሰላም ክቡራት ኣሕዋት፣ ከምቲ ብዝሓለፈ ቪድዮ ዝበልናዮ ማለት እዩ፣ ሎማዓንቲ ከዓ ብዛዕባ ኣልኮል ክንርኢ ኢና ማለት እዩ። ኣልኮል ኣብ ምዝዋር መኪና ዘለዎ ጽልዋታት ማለት እዩ። ቅድሚኡ ግን ሼር፣ ሳብስክራይብ፣ ላይክ ምባል ኣይትሕመቑ። ኦኬ፣ ንቐጽል በሉ። ቁጽሪ 1 እንታይ ትብለና ኣላ? Wodurch lässt sich die Fahrtüchtigkeit nach übermäßigem Alkoholkonsum kurzfristig wiederherstellen? እዚ እንታይ ማለት እዩ? በየናይ መገዲ ማለት እዩ? ብጣዕሚ ብዙሕ ኣልኮል ሰቲኻ ኣለኻ፣ በየናይ መገዲ ቀልጢፉ እቲ ናይ ምዝዋር ብቕዓትካስ ከተምጽኦ ትኽእል ማለት እዩ፣ ድሕሪ ብዙሕ ኣልኮል ምስታይካ። ቀዳመይቲ durch gar nichts ትብል ኣላ፣ ብወላ ሓደ ክኸውን ኣይክእልን እዩ ማለት እዩ። ካልኣይቲ durch 15 Minuten Sport። ብዙሕ ኣልኮል ሰቲኻ ኣለኻ፣ እንድሕር ብድሕሪኡ 15 ደቂቕ ስፖርት ሰሪሕካ ብድሕሪኡ ንምዝዋር ብቑዕ ኢኻ ይብለና ኣሎ ማለት እዩ። ሳልሳይ ኣማራጺ durch das Trinken von zwei Tassen Kaffee። እዚ ኸኣ ድሕሪ ክልተ ቢኬር ወይ ታስ ቡን ምስታይካ እቲ ናይ ምዝዋር ብቕዓትካ ይመጽእ ይብለና ኣሎ። ስለዚ ክኸውን ኣይክእልን እዩ ማለት እዩ። እንድሕር ብዙሕ ኣልኮል ሰቲኻ 15 ደቂቕ ሰሪሕካ ይኹን ወይ ክልተ ታሰ ካፈ ሰቲኻ ወላ ሓንቲ እቲ ናይ ምዝዋር ብቕዓትካስ ኣይመጽእን እዩ ማለት እዩ። ስለዚ durch gar nichts እያ ትመልስ። ኦኬ። Wie lange dauert es im Allgemeinen, bis 1,0 Promille Alkohol im Blut abgebaut ist? እዚ ኸኣ እንታይ ማለት እዩ? ክንደይ ይወስድ? 1.1 ማለት 1.0 ፕሮሚል ኣልኮል። እዚ መዐቀኒ ናይቲ ኣልኮል እዩ። ብጣዕሚ ውሑድ ኣልኮልስ ካብ ኣካላትካ ወይ ካብ ደምካ ጠቕሊሉ ንኽወጽእ ማለት እዩ፣ ወይ ጠቕሊሉ ክገድፈካ እቲ ስኽራን ማለት እዩ፣ ካብ ደምካ ንኽእለ። ቀዳመይቲ eine Stunde ትብል ኣላ፣ 1 ሰዓት ማለት እዩ። ካልኣይቲ 5 Stunden፣ 5 ሰዓት። ሳልሰይቲ 10 Stunden፣ 10 ሰዓት ማለት እዩ። ስለዚ 1,0 ወይ 1 ፕሮሚለ ካብ ኣካላትካ ጠቕሊሉ ክወጽእ 10 ሰዓት ዝወስደሉ። 10 ሰዓት ትመልሲ ማለት እዩ። ኦኬ። Was kann die berauschende Wirkung von Alkohol verstärken? እዚ ኸኣ እንታይ ማለት እዩ? እንታይ ነቲ ናይ ዘስክር ነገር ወይ ዘስክር ነገር ናይቲ ኣልኮልስ ቀልጢፉ ከሐይሎ ወይ ቀልጢፉ ከስክረና ዝኽእል እንታይ ምስ ትገብር እዩ? ወይ ካብዞም ኣብ ዝስዕቡ ዘለዉስ ኣየናይ ነገር እዩ ማለት እዩ? ነቲ ኣልኮልስ ቀልጢፉ ከስክረካ ዝኽእለሉ መንገዲ ማለት እዩ። ቀዳመይቲ Sturztrank ትብል ኣላ። እዚ ሕውስዋስ መስተ ማለት እዩ። ኩሉ ሓዊስካ ክትሰቲ ከለኻ ቀልጢፍካ ትሰክር ማለት እዩ። እቲ ናይ ምስካር ቀልጢፉ ይሕይል ማለት እዩ፣ ናይ ምስካር መስርሕ። ካልኣይቲ Schlafschmerz oder Beruhigungsmittel። እዚ ኸኣ ናይ መደቀሲ፣ ናይ ቃንዛ ወይ ካልእ መድሃኒታት እንድሕር ወሲድካ እውን ቀልጢፍካ ትሰክር ኢኻ ይብለና ኣሎ። ካልእ ሳልሰይቲ Trinken auf nüchternen Magen። እዚ ኸኣ ወላ ሓንቲ መግቢ ከይወሰድካ እንድሕር ሰቲኻ ማለት እዩ። ስለዚ እቲ መልሲ ኩሉ እዩ ማለት እዩ። ሓዋዊስካ መስተ እንድሕር ሰቲኻ ወይ ካልእ መድሃኒታት እንድሕር ወሲድካ መስተ ከኣ ምስኡ ማለት እዩ። ወይ ከኣ እንድሕር መግቢ ከይወሰድካ ሰቲኻ ቀልጢፍካ ክትሰክር ዘሎ ተኽእሎ ላዕሊ እዩ ማለት እዩ። ራብዐይቲ wozu können bereits geringe Mengen Alkohol führen? ውሑድ ኣልኮል ሰቲኻስ ናብ ምንታይ ወይ እንታይ ሳዕቤን ከምጽኣልካ ይኽእል? ወላ ካብ ውሑድ ኣልኮል እውን ብጣዕሚ ውሑድ። ቀዳመይቲ zu verzögerte Reaktion፣ ብጣዕሚ ድንጉይ ግብረ መልሲ ትህብ ማለት እዩ። ካልኣይቲ zu einem Nachlassen der Hör- und Sehleistung። እዚ ኸኣ እቲ ናይ ምርኣይን ናይ ምስማዕን ክእለትካ ብጣዕሚ ይጎድል ማለት እዩ። ምኽንያቱ ኣልኮል ስለ ሰቲኻ ዘለኻ ናይ ግድን ከምቲ ከይሰተኻ ትሰምዖ ወይ ትሪኦ ክኾን ኣይክእልን። ሳልሰይቲ zu riskanter Fahrweise። እዚ ኸኣ ሓደገኛ ዝኾነ ኣዘዋውራ እውን ትዝውር ማለት እዩ እንድሕር ኣልኮል ሰቲኻ። ስለዚ ሰለስቲኡ መልሲ እዩ ማለት እዩ። ሓምሸይቲ warum kann die Fahrtüchtigkeit bereits durch geringe Mengen Alkohol beeinträchtigt werden? እዚ ኸኣ እንታይ ይብለና ኣሎ? ከምታ ቀዳመይቲ እያ፣ ዳርጋ ሓደ እዩ ማለት እዩ። እታ ሕቶ ምስታ ዝሓለፈ ዳርጋ ሓንቲ እያ እዚኣ። ነቲ ናይ ምዝዋር ብቕዓትካስ ስለምንታይ እዩ ዋላ ውሑድ ኣልኮል ዝጸልዎ? ብጣዕሚ ዋላ ውሑድ ኣልኮል ሰቲኻ ከለኻ ግን እቲ ናይ ምዝዋር ብቕዓትካ ይጽሎ እዩ። ስለምንታይ እዩ? ቀዳመይቲ ኣማራጺ፣ weil sich das rhythmische Sehen verschlechtert። እዚ ኸኣ እቲ ኣዘዋዊርካ ወይ እቲ ርድኢት ናትካ ብዝተፈላለየ መልክዕ ክትሓስብ ኣይትኽእልን ወይ እቲ ርድኢት ናትካ ብጣዕሚ ይትሕት ማለት እዩ፣ ዝኾነ ነገራት ናይ ምርኣይ ማለት እዩ። ካልኣይቲ፣ weil sich das Sichtfeld der Augen verkleinert። እዚ ኸኣ ኣልኮል ምስ ሰተኻ ናይ ግድን እዩ እቲ ትሪኦ ንስኻ ብጣዕሚ ብዓይንኻ ትሪኦስ ብጣዕሚ እቲ ንስኻ ትሪኦ ይውሕድ እዩ። ናይቲ ዓይኒ መርኣይ እንታይ ዝበሃል፣ እቲ ዓይንኻ ዝሪኦስ ይውሕድ ማለት እዩ። ብጣዕሚ ውሑድ ነገር ኢኻ ትርኢ ማለት እዩ። ወላ እቲ ናይ ርሕቀት ይኹን ወላ ገለ ይኹን እንድሕር ሰኺርካ ናይ ግድን እቲ ትሪኦ ነገር ብዓይንኻ ይውሕድ ማለት እዩ። ሳልሰይቲ፣ weil sich die Reaktionszeit verkürzt። እዚ ኸኣ እቲ ናይ ግብረ መልሲ ግዜ ስለ ዝሓጽር ብና ኣሎ። እዚ ክኸውን ኣይክእል፣ ተሰኺርካ ግብረ መልሲ ቀልጢፍካ እውን ትህብ ኢኻ ማለት እዩ። ስለዚ እተን ክልቲኤን ተመልሰን ላዕለዎት። ሕራይ እምበኣር ሎማዓንቲ ኣብዚ ወዲእና ኣለና። ከምዚ ዝበልኩኹም ሳብስክራይብ፣ ሼር፣ ላይክ ኣይትሕመቑ። Bis zum nächsten Mal. Ciao, ciao.